الله والحمد لله والصلاة والسلام على رسول الله صلى الله عليه وسلم. ብመጀመርያ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ናይ ሎማዓንቲ ኣርእስትና ብዛዕባ እኩብ ገንዘብ ናይ ማሕበር ዘካት ይወጾ ድዩ ኣይወጾን ዝብል እዩ። እወ፣ ናይ ማሕበር እኩብ ገንዘብ ዘካት ይወጾ ድዩ ኣይወጾን ዝውስን እቲ ዕላማ ናይቲ ገንዘብ ምእካብ እንታይ ምዃኑ ምፍላጥ እዩ። ኩለን ማሕበራት ሓደ ዓይነት ፋይናንሳዊ ዕላማን ውጥንን የብለንን። በዚ ምኽንያት እዚ ድማ እቲ ሸርዓዊ ሕክሙ ይፈላለይ። ንኣብነት፣ ሓደ ማሕበር ገንዘብ ካብ ኣባላት ኣኪቡ፣ ነቲ ገንዘብ ኣብ ዝተወሰነ ኣዋርሕ ወይ ዓመታት ናብቶም ኣባላት ዝመልሶን ዝማቐልዎ እንተኾይኖም፣ እዚ ገንዘብ እዚ ኒሳብ ኣኺሉ ዓመት ምስ ዝገብር ዘካት ክወጾ ግዴታ እዩ። ምኽንያቱ እቲ ገንዘብ ውዒሉ ሓዲሩ ዋናታቱ ውሱናትን ፍሉጣትን ስለ ዝኾኑ። ሓደ ማሕበር ፋይናንሳዊ ዕላምኡ ነቲ ወርሓዊ ክፍሊትን ካልእ ኣብቲ ማሕበር ዝግበር ወፈያታት ንጥቕሚ ህዝቢ ከም መሳጊድ ክሃንጹ፣ መገዲ ክጸርጉ፣ ድኻታት ክሕግዙ፣ ካሕሳታት ክሽፍኑ ተኾይኑ፣ እቲ ገንዘብ ናብ ሓፈሻዊ ሰደቓ ስለ ዝተመደበ ወይ ስለ ዝተቐየረ ዘካት ኣይወጾን እዩ። ምኽንያቱ እቲ ሙልክ ዝብል ናይ ዋንነት ሽሩጥ ናይ ዘካት ስለ ዘየማልእ። ስለዚ ምእንቲ ዓዱ ከማዕብል፣ ድኹም ቁጠባዊ ዓቕምታት ህዝቡ ክሕይል ዝተዋፈረ እኩብ ገንዘብ ዘካት ኣይወጾን እዩ። እቲ ንኣገልግሎት ህዝቢ ክውዕል ኢልካ ዝተኣከበ ገንዘብ፣ ወላ እውን ኣብ ኢንቨስትመንት የእቲኻ ሚልዮን ወይ መላይን ምስ ትረኽበሉ፣ ነቲ ዝተኣከበ ይኹን ነቲ ዝተኸስበ ገንዘብ ዘካት ኣይወጾን እዩ። ምኽንያቱ ናይቲ ተገልጋሊ ህዝቢ ገንዘብ ስለ ዝቑጸር። هذا والله أعلم. صلى الله على نبينا محمد وعلى آله وصحبه وسلم.